عوز السلام تنا تقبلنا زي تيب channel تعزفتنا خميت صنحنا زوان زدالكم حصرتن وانا حبريتات تحزلكم قريبا لكم مكتالكم بخبر عدنا نفنهم على توزينات من تخبصحكم لايك شير سبسكرايب مقبر يترصعوا اب تግራይ እንዶ በኤርትራን ዘሎ ኩነታት ብዝምልከት እትም ምሕዳር መብርሂው ኣብ ቀረባዋን ኣብ ዝኸባቢ ከይድ ኣለው ምስተባሃለ ምንቅስቃሳት ምትሳር ዝተፈላልየ ሓበሬታታት ክዝርጋሕ ከም ጸንሐ ይዝከር ዓዲግራት ተሓዊሱ ኣብ ትግራይ ናብ ኤርትራ ቀረባ ብምዃና ኣብተን ከተማታት ብናቕፋ ንግድን ይካየደሉ ዝብል ሓበሬታታት ክዛወር ድሕረ መጽንሖ ኣተን ጌታቸው ረዳ ፓርቲ ዝኾነ ስምረት ኣብ ክልል ትግራይ ብፍላይ ድማ ኣብ ከባቢ ደቡብ ኤርትራ ዘይሕጋዊ ንግድታት ኣሎ እቲ ንግዲ ድማ ሓደ ናቕፋ ኤርትራ ብ8 ብር ኢትዮጵያ እዩ ዝሕሰብ እዚ ዘይሕጋዊ ተግባር ኣብ ትግራይ ዘሎ ዋጋ ንብረትን ክውስኽ ይገብረሎም ነጋዳ ይሰጋገረሉ ክብል ከሲሱ ነዚ ብዝምልከት መልሲ ዝሃቦ ሓላፍ ቢሮ ርክብን ብዙሃን ህዝብን ክልል ትግራይ ኣቶ ካልኣይ ኣሰፋን ነቲ ኣብ ክልል ዘሎ ጸገም ህዝብ ንምሽፋን ዝግበር ጻዕሪ ይኽብል ነቲ ክሰቃልሎሞ ናቕፋ ዕዳጋ ትግራይ ኣትዩ መሸመት ይኸውነሉ ኢልካ ምሕሳብ ኣሸጋሪ እዩ ምኽንያቱ ዘይሕጋዊ ገንዘብ ኣትዩ ሕጋዊ መሸመት ዝኾነሉ ምኽንያት የለን ኢሎም ናቕፋ ኣብ ዕዳጋ ትግራይ ኣሎ ዝብል ዝኾነ ኣካል መጽኡ ክርኢ ይኽእል እዩ ክብል ወሲኾም ዘሎ ዘይሕጋዊ ዝውውር እንተዘይኮይኑ ልክዕ ከም ኩሎም ክልላት ህዝብ ትግራይ እውን ምስ ጎረቤት ህዝቢ ኤርትራ ናይ ህዝብን ህዝብ ርክብ ኣለዎ እዚ ልክዕ ኣብ ኩሎም ደዋታት እቲ ሃገር ከም ዘሎ ብህዝቢ ዝግበር ናይ ህዝቢ ንህዝቢ ርክብ እምበር ናይ ንግድን ናይ መንግስትን ንመንግስትን ርክብ ኣይኮነን ኢሎም ናይቲ ክልል ቤት ምኽሪ ንግድን ዘርፍን ማሕበራት ብወገኖም ነቲ ሓበሬታ ከም ዘስምዕዎ ንምፅራይ ከም ዝፈትኑን ኣብተን ከተማታት ዝረኣዩውን ግና ዝረቡን ኣብኡ ዘሎ ሓቅን ፍጹም ዝተፈላለየ ምዃኑ ገሊፆም ፕሬዚዳንት ቤት ምኽሪ ኣቶ በሪሁ ሃፍቱ እቲ ንግዲ ዘሎ ሰራዊት ኤርትራ ለቕቑ ኣብዚ ወፀለን ከባብታት እዩ ከምቲ ዝበሃል ኣብተን ጎረባብቲ ከተማታት ናቕፋ ንንግዲ ውዒል እንተዝኸውን ነይሩ እቲ ውፅኢት ኣብ መቐለም ተራእየ ነይሩ እቶም ዳይሬክተር ድማ እንተፀገምቲ ሓገዝ መብፅሒ ነዳዲ የብልናን ስራሕቲ መስኖ ብጉለት ነዳዲ እውን ኢሎም ነጋዳይ ብኮንትሮባንድ የውፀለ ብምባል ግና ቆንዕ ኣይኮነን ክብሉ ውድቂ ገይረሞ ኣብዚ እዋን እዚ ንክልል ትግራይ ዝቐርብ ነዳዲ ካብቲ ዝቐርብ ዝግብኦ 7% ጥራይ ወይ ድማ ካብ 15 ሚልዮን ሊትሮ 850,000 ሊትሮ ጥራይ እዩ እዚ ከመይ ኢልና ኢና ናብ ጎረቤት ሃገር ብምሻጥ እነውፅኦ ክብሉ ይሓቱ ዓለም በሐድሽ መልክዕ ንምቕራጽ ዝንቀሳቐሱ ዘለዉ ፕሬዚዳንት ኣሜሪካ ዶናልድ ትራምፕ ንውድብ ሕብራት መንግስታት ክትክእ ይኽእል ብምባል ቃል ብቓል ዝተዛረቡሉን ዘካትዕ ዝኾነ ሓድሽ ቦርድ ሰላም ትራምፕ ኣብ ከተማ ዳቮስ ስዊዘርላንድ ብወግዓዊ ጀሚሮም ኣለዉ እዚ ምሸት ዝተጀመረ ስጉምቲ ትራምፕ ንፖለቲካ መስርሕን ዓለም ካብ መሰረቱ የናውፅኦ ከም ዘሎ ተጠቒሱ ኣሎ ሮይተርስ ብሉምበርግ ሓዊሱ ኣህግራውያን መራኸብታት ብዙሃን ከም ፀብፀብዎ እቲ ቦርድ ሰላም መጀመርያ ዝተሓሰበ ንህንፃ ገዛን መስርሕን ሰላም ንምቁፃርን እንኳን ተነበረ ሕጂ ግና ትራምፕ ነዚ ትካል እዚ ኣህግራዊ ግጭታት ናብ ምፍታሕን ውድብ ሕብራት መንግስታት ቦታ ናብ ምንጥልጣልን ናብ ሓያል ትካላትን ቀይሮምዎ ኣለዉ ኢሉ ትራምፕ ኣብ ዝሃቦ መግለፂ ውድብ ሕብራት መንግስታት ኣብ ዝኾነ ኩናት ሓጊዝነ ይፈልጥን ኣነ ሰብ ሰላም እየ ካብ ሕጂ ንድሓር ውድብ ሕብራት መንግስታት ዝገብረለይ ነገር የብለይን እዚ ቦርድ እዚ ግና ስርሑ ዝሰርሕ እዩ ብምባል ነቲ ውድብ ኣትሒቶምዎ እዚ ቦርድ ሰላም ንውድብ ሕብራት ሃገራት ኣብ መጻኢ ክትከኦ ይኽእል እዩ ብምባል ቃል በቓል ምዝራቦም ንሃገራት ዓለም ኣሰንቢዱ ኣሎ ብፍላይ ንድኻታት ሃገራት ዶናልድ ትራምፕ ኣብ ዘቐመጥዎ ናይ መእተዊ ክፍሊት ዝኾነ ሰብ ከም ውድብ ሕብራት ሃገራት ብነጻ ፅንበሮ ኣይኮነን እዚ ትካል ናይ ኣሜሪካ ሰላም ዲፕሎማስያዊ ሓገዝ ከምኡውን ናይ ሰራዊት ዕድጊት ዝደሊ ዝኾነ ሃገር ዓለም ኣቐዲሙ $1 ቢልዮን ኣሜሪካ ከፊሉ ዝኣትኸውን እዩ ነዚ ዘይገበረ ዝኾነ ድኻ ሃገር ኣብዚ ትካል እዚ ዝኾነ ዓይነት ቦታ ከም ዘይህልዎ ካብ ሕጂ ተነጊሩ ኣሎ ኣብዚ ቦርድ ሰላም ናይ ትራምፕ ኣባልነትን ምርካብ ዝተቐመጠ ቅድሚ ኩነታትን ብዙሓት ኣሰንባዲ ምዃኑ እቶም ፀብጻባት የመልክቱ ብሉምበርግ ዘውፅኦ ረቂቕ ቻርት ከም ዘመልክቶ ዝኾነ ሃገር ኣብዚ ቦርድ እዚ ቀዋሚ ኣባል ክኸውን እንተደልዩ $1 ቢልዮን ክፍሊት ብጥረ ገንዘብን ክኸፍል ኣለዎ እዚ ናይ መእተዊ ክፍሊት ዝተቐመጠሉ ንሃብታማት ሃገራት ጥራይ ዝኸውን ዓለም ነዚ ጉዳያት እዚ ኣይተቐበለን እያ ብምባል ተንተንቲ ተዛረቡን ዝኾነ ግና ፈፂሙ ዘይተፀበየ እዩ ትራምፕ ነዚ ቦርድ እዚ ተፀንቢሩ ገንዘብ ከፊልኩም እተው ካብ ዝብሉ ንድሓር ብዙሓት ሃገራት ሃብታማት ሃገራት ብፍላይ ናይ ገልፍ ሃገራት ሓዊሱ ከምኡውን ናይ ትራምፕ ቀረባ መሓዛ ዝበሃል ሃገራት ሓዊሱ ነዚ ትካል ንምፅንባር ካብ ሕጂ $1 ቢልዮን ኣላይን ንምኽፋልን ድልዋት እየን ኢለን ኣለዋ ካብዚኣተን ስዑድ ዓረብ ኣብ ዳግመ ህንፃ ጋዛ ጉሉሕ ግደን ምፅዋት ምስ ምምሕዳር ትራምፕ ዘለዋ ናይ ፀጥታ ምትሕብባር ንምጥንኻር ወሳኒ ተዋሳኢት ምዃና ገሊፃ $1 ቢልዮን ንምኽፋል ድልው ምዃና ገሊፃ ኣላ ካልአይቲ ሕብራት ኢሚራት ዓረብያ ካብ ስዑድ ዓረብ ተመሳሳሊ መንገዲ ጽልዋ ንምስፋሕን ምስ ምዕራባውያን ዓለም ዘለዋ ናይ ንግዲ ምትእስሳር ንምዕባይ ኢላ ከም ዝተቐበለቶ ገሊፃ $1 ቢልዮን ንኣሜሪካንኩም ንምባል ድልውቲ እየ ኢላ ኣላ
ካልአይት ሃገር ገልፍ ኳታርያ ኣብ ድርድር ዘለዋ ናይ ሽምግልና ግና ንምቕፃል ናብቲ ቦርድ ንምእታው ድሌት ከም ዘርያ ኣፍሊጣላ። ካልአይት ናይ ትራምፕ ቀረባ ፖለቲካ መሓዛ ሃገር ኣውሮፓ ሃገር እያ። ብጠቕላሊ ሚኒስተር ሃንጋሪ ቪክቶሪያ ኦርባንን እትምራሕ ሃንጋሪ ንሕብረት ኤውሮፓ ተቃዊማ ናብ ጎኒ ንምምፃእ ንሓድሽ ቦርድ ትራምፕን ብወግዓው ትድግፈላ ንምኽፋል እውን ድሉት እየ ኢላላ። ስርዓት ትምህርቲ ኤርትራ መሰረታዊ ለውጢ ከም ዘድልያ ኣብ ዝግለጸሉ እዋን ዶክተር ሓሊማ መሐመድ ሚኒስተር ኮይነን ከም ዝተመዘዛ ተረጋጊጹ። እዚ ሽመት ዶክተር ሓሊማ ብዘይወግዓዊ መንገዲ ኣብ ማሕበራዊ መራኸቢታት ክስማዕ ድሕሪ ምቕናዩ ብመንገዲ ኣዋሃዲት ሕቡራት ሃገራት ኣብ ኤርትራ ብዝወፅእ ሓበሬታ የወግዓውነቱ ዝገሃድ ዘሎ መንግስቲ ኤርትራ ሽመት ሚኒስተራትን ኮሚሽነራት ይኹኑ ሰብ መዚ ብወግዓው ንህዝቢ ምዝራብ ካብ ዘቋረፅ ዳርጋ ልዕሊ 25 ዓመታት ከም ዝኾነ ይፍለጥ። ህዝቢ ድማ ሚኒስተራት ዝተፈላለዩ ሓላፍነት ዝሓዘ ሰበስልጣናት ዓቕሞምን ደረጃ ትምህርቶምን ክእለታቶምን ተመኩሮታቶምን ይትረፍ መን ኣበይ ከም ዘሎ ብግቡእ ኣይነግርን። ስሕት ኢሉ ኣብ ዝረአ ኣጋጣሚታት ኣብ ማዕኸናት ዜና ኣብ ዝቐርበሉ ጥራይ እንተኮይኑ መን ኣበይ ኣሎ ወይ ኣየናይ ሚኒስተር መን ይመርሖ ዝብል ዝምልከት ሓበሬታ ንብዙሕ ግዜ ብቐሊሉ ዝፍለጥ ኣይኮነን። እዚ ሽመት ሚኒስተር ሓሊማ ወግዓው ዝኾነሉ እምበር ኣዋሃዲት ውድብ ሕቡራት ሃገራት ኣብ ኤርትራ ናህላ ቫልጂያ ኣብ ኤክስ ብዘርግሖት ሓበሬታ እዩ ዝረጋገፅ ዘሎ። ናህላ ብረቡዕ 21 ጥሪ ኣብ ኤክስ ኣብ ዘርግሖት ሓበሬታ ምስ ሓዳሽ ሚኒስተር ትምህርቲ ክብርቲ ዶክተር ሓሊማ ምርኻበይ ክብሪ ስምዕኒ ድሕሪ ምባላ ዝርርብን ኣብ ቀዳምነት ትምህርቲ ኤርትራ ዝተኮረ ኮይኑ ውሽጢ ርዲታ ድማ በትን ሙሉእ ዕድሜያ ኣብ ጽላት ዘገልገለቶ መልክዕ ዝሓዘ እዩ ክትብል ገሊፃ። ስርዓት ትምህርቲ ኤርትራ መሰረታዊ ድኽመት ከም ዘለዎ ፕሬዚዳንት ኢሳያስ ባዕሉ ኣብ ዝተፈላለዩ ኣጋጣሚታት ገሊፅዎ እዩ። እቲ ፕሬዚዳንት ቅድሚ ነዊሕ ዓመታት እዚ ሕጂ ሚኒስተር ወፂኣ ጉዳያትን ዘሎ ዑስማን ሳልሕ ሚኒስተር ትምህርቲ ኣብ ዝነበረሉ ግዜ ኣብ ኣኼባ ካቢነ ሚኒስተራት ብኽነትን ክብል ገሊፁ ምንባሩ ይርስዕን። ኣብ ዝሓለፈ ሰሙናት ኣብ ዝገበርዎ ቃለ መጠይቕ ስርዓት ትምህርቲ ክቕየር ምዃኑ ምልክት ነይሩ። ኢሳያስ ኣብ መግለፂኡ እቲ ዝዓበየ ብድሆ ፀጋታት ሰብና እዩ ብምባል ካብ 2026 ክሳብ 2030 ዝካየድ ዝዓበየ መደብና ንስርዓት ትምህርትን ምቅያር እዩ ናይ ትምህርቲ መደብ ቀዳምነት ናይ ቀዳምነትን ይብል ነይሩ። እዚ ኮይኑ እናሃለወ ግና ሚኒስተር ትምህርቲ ኤርትራ ከም ሓያል ካልኦት ሚኒስተራትን ብዘይወግዓዊ ወይ ንጡፍ ሚኒስተር ነዊሕ ዓመታት ክካየድ ፀኒሑ እዩ። ቅድሚ ኣስታት 20 ዓመታት ኣብ ሚያዝያ 2007 ሚኒስተር ትምህርቲ ኮይኑ ዝተመዘዘ ኣቶ ሰመረ ርእሶም ብሰንኪ ኣብ 2018 ተደርቢዩ ዝተዋሃበ ሽመትን ኣምባሳደር ኣብ ኢትዮጵያ ከምኡውን ኣንቆልቋልን ክመፅእ ከም ዝፀንሐ ዝገለጹ ኩነታት ጥዕንኡ ነቲ ሚኒስተር ብንጥፈት ክካየድ ከም ዝፀንሐ ዝፍለጥ። ኣቶ ሰመረ ከም ኣምባሳደር ኤርትራ ኣብ ኢትዮጵያ ኣብ 2022 እኳ እንተተሰናበተ ናብ ሙሉእ ግዜ ሓላፍነት ሚኒስተር ትምህርቲ ክምለስ ኣይከኣልን። እዚ ኮይኑ ግና ንኣካይዳ እቲ ሚኒስተር ካብ መንግስቲ ብወግዓዊ ዝተሓበረ እኳ እንተዘይነበረ ንዝሓለፈ ገለ ዓመታት ግና ዳይሬክተር ጀነራል ክፍሊ ምርመራን ምምዕባልን ዓሚቕ ሰብን ሚኒስተር ትምህርቲ ኣቶ ጴጥሮስ ሃይለማርያም ከም ወኪል ሚኒስተር ኮይኑ ክዓዩ ከም ፀንሐ ብዘይወግዓዊ ኣገባብ ክሕብር ፀኒሑ እዩ። ሓደ ካብቲ ኣጋጣሚታት ኣቶ ጴጥሮስ ኣብ ጥቅምቲ 2023 ኣብ ቴሌቭዥን ኤርትራ ኣብ ዝገብርዎ ቃለ መጠይቕ ወኪል ሚኒስተር ትምህርቲ ብዝብል ተለልዩ። እዛ ሕጂ መዝነት ሚኒስተር ትምህርቲ ከም ዝተዋሃበት እትገልጽ ዘላ ዶክተር ሓሊማ ከምቲ ኣዋሃዲት ውድብ ሕቡራት ሃገራት ኣብ ኤርትራ ናህላ ቫልጂ ዝገለጸቱ ናይ ቀረባ ፍልጠት ኣዘዘንተወቶን ነዊሕ ዓመታት ኣብ ጽላት ትምህርትን ክትሰርሕ ፀኒሓ እያ። እቲ ዓባይ ቤት ትምህርቲ ሰውራ ኤርትራ ምዃና ዝንገረላ ሓሊማ ፈላሚ ሞያ መምህርና እዩ ዝቐጸለ ኣገልግሎቱን ኩሉ ምስ ትምህርቲ ዝተኣሳሰረ እዩ። ኣብ መሰልጠን መምህራን ኣስመራ ከም መምህር ቋንቋ እንግሊዝኛ ሓለፍቲ ክፍሊ ኣካዳሚታትን ዲንን ሓላፊ ጨንፈር ምዝን ሃገራውን ምርመራ ኣብ ክፍሊ ካሪኩለም ኣብ ምድላው መምህርን መጽሓፍን ቋንቋን እንግሊዝኛ ክኢላ ቋንቋ ኣብ ዞባ ማእኸል ሓላፊት ጨንፈርን ትምህርቲ ዝኣመሰሉ ምስ ትምህርቲ ዝተኣሳሰሩ ሓላፍነታት ሰሪሓ እያ። ኣብ ክልል ትግራይ ዳግማይ ምንቅጥቃጥ መሬት ተመዝጊቡ። ኣብ ከባቢ መቐለ ብመልክዕ ሬክተር 4.3 ዝተመዝገበ ምንቅጥቃጥ መሬት ተኸሲቱ ኣብ ህይወት ሰብ ዘብፅሖ ጉዳት ከም ዘየለ ተሓቢሩ። ትማል ምሸት ሰዓት 2:20 ኣብ ከባቢ መቐለ እዩ እቲ ብመልክዕ ሬክተር 4.3 ዝተመዝገበ ምንቅጥቃጥ መሬት ከም ዝተኸሰተ ናይ ኣሜሪካ ጂኦፖለቲካዊ መጽናዕቲ ትካል ኣረጋጊጹ። ከምቲ ትካል እንተኮይኑ እቲ ምንቅጥቃጥ መሬት ዝተፈጠረ ካብ ለይቲ ሰዓት 2:20 ኮይኑ መበገሲኡ ኣብ መቐለ ብሰሜን ምብራቕ 56 ኪሎ ሜትር ርሒቑ ኣብ 10 ኪሎ ሜትር ዓሚቑ እዩ። እቲ ንዝረቱ ኣብ 20 መቆጻጸሪ ጣብያታት ተመዝጊቡ ክሳብ ሕጂ ብዘሎ ሓበሬታ ዝበፅሐ ሰብኣውን ንዋታውን ጉዳእትን ከም ዘየለ ተገሊጹ። ሰሜናዊ ክፋል ኢትዮጵያ ኣብ ዝሓለፈ ቁሩብ ኣዋርሕ ደጋጊሙ ምንቅጥቃጥ መሬት ኣንጊዱ እዩ። ኣብዚ ወርሒ እዚ ኣብ ናይ መጀመርያ መቐለ ሓዊሱ ኣብ ክልል ትግራይን ዓፋርን ኣብ ዝርከባ ብዙሓት ከተማታት መልክዕ ሬክተር 4.5 ተመዝገበ ምንቅጥቃጥ መሬት ተፈጢሩ ነይሩ። ከም ሓበሬታ ኢኮናይ ኤውሮፓን ትካላት
أورح تكم تغلط شحن 18 أب كبابتات تجرين عفار مستفترت خاتال من كتكات مريت مخنيات كاب 4 سستن شحن لعلى سبات أو حجزات كم زليم تقليتو تملك عريك ترحم مش نتشوعات تستمزج من كتكات مريت أوردا برحلة خلال عفار نيوت حدود 10 عامات أنا حلفو أب خلو 9 سبات الموجودات نوريد نيرو أب تحدق كاب شحن 400 لعلي أوايتنا 10 أوايات تمرت 10 تكالات عناق عنون كلو باش حد غطور سبات الدماء بزي مثل المسرة وأقل قلوتن تعريفهم نيرو كبرات خاتلان لو مزدلنا يمرستو قديات أبزازي من لنا لايك شير كومنت مقارن شان نازل لكم دقف مقلات كم زي ترسعنا بنا بخلو تمثال حبري تخسب من الرخب. سلام.